ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ሰዓት 9 ኮይኑ ንሎሚ ዓርቢ 5 ለካቲት ዝተዳለወ ዜናዊ መሰናዶ ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ሎሚ ኣብ ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣልማዕቲ ጀራዲን ንኡስ ዞባ ተሰነይ ምህርቶም ብዓይነትን መጠንን ክብ ንምባል ዘካየድዎ ጻዕሪ ፍረ ከም ዝሃበ ተሓቢሩ። ኣብ ንኡስ ዞባ ቆረራ ኣግማል ረኺበንኦ ብዘለዋ ምቹው ኩነታት እናሰሰና ከም ዝመጻ ተሓቢሩ። ኣሜሪካ ናብ ከባቢ እቲ ቻይና እትቆጻጸሮ ክፋል ባሕሪ ደቡብ ቻይና መርከብ ውግእ ከም ዘንቀሳቐሰት ተገሊጹ። ሩስያን ቻይናን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ኣብ ገማግም ማያት ቺለ ኣሽሓት ዓሳታት ጠንቁ ብዘይተፈልጠ ምኽንያት ከም ዝሞቱ ተቓሊሑ። ሓበሬታ ካብ ሚኒስትሪ ጥዕና። ሎሚ 5 ለካቲት ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 11 ኣብ መወሸቢ ማእከላት ዞባ ማእከል፣ ሽዱሽተ ኸኣ ኣብ መወሸቢ ማእከላት ሰሜናዊ ቀይሕ ባሕሪ ማለት ሓሙሽተ ባጽዕ፣ ሓደ ድማ ኣብ ጊንዳዕ ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ 35 ኣብ ዞባ ማእከል፣ ሓንቲ ድማ ኣብ ዞባ ዓንሰባ፣ ብጠቕላላ 36 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2326 በጺሑ ኣሎ። 1719 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 600 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ለካቲት 2021። ኣብ ንኡስ ዞባ ተሰነይ ኣብ ወሰናስን ሩባ ጋሽ ብመስኖ ኣሕምልቲ፣ ፍረታትን ኣእካልን ዘልምዑ ዘለዉ ሓረስቶት ብዘካይድዎ ሓያል ጻዕሪ ምህርቶም ብዓይነትን መጠንን ይውስኽ ከም ዘሎ ቤት ጽሕፈት ሕርሻ ኣብቲ ንኡስ ዞባ ገሊጹ። ንጸብጻብ ወኪል ኤሪና ኣማኑኤል ተስፋይ፣ ኣርሴማ ኣስመሮም። ኣብቲ ንኡስ ዞባ ልዕሊ 2000 ሄክታር ዘልምዑ 173 ሓረስቶት ከም ዘለዉ ዝሓበረ ሓላፊ እቲ ቤት ጽሕፈት ኣቶ ብርሃነ ኣስመላሽ፣ ሓረስቶት ምስ ክሊማ እቲ ከባቢ ዝሰማምዑ ኣሕምልትን ፍረታትን ብሓፈሻ ከም ዝዘርኡ፣ እቲ ቀንዲ ምህርቶም ግና ሽጉርቲ፣ ኮሚደረን ባናናን ከም ዝኾነ ኣብሪሁ። ኣብዚ ንኡስ ዞባ መብዛሕትኡ ግዜ ድፈሪ ክንሪኦ ከለና ሽጉርቲ እዩ። ሽጉርቲ ብብዝሒ፣ እቲ ዝበዝሐ ልዕሊ 25,000 ዝኸውን ናብ ኣስመራ ተላኢኹ ማለት እዩ። ከምኡ ኸዓ ከም በዓል ካልኦት ከም በዓል ኮሚደረ ዝኣመሰሉ ኸዓ ብዙሕ እኳ እንተይኮነ ብውሕዱ ብጋብያ ክንሓስቦ ከለና ልዕሊ 200፣ 300 ኩንታል ዝኸውን ፈሪ እዩ። እንተኾነ ከምኡ ኸዓ ባናና ክንሪኦ ከለና ኸዓ ኣብ ወርሒ ሓንቲ ግዜ እያ ትቕንጠብ። እዚ ኸዓ ከባቢ 40 ኩንታል ከተውፅእ ከላ ኣብ ወርሓ ኸዓ ከምኡ እንዳውፀት ናብ ኣስመራ ለኣኽ ማለት እዩ። ኣብ 2020 ኣብቲ ንኡስ ዞባ 636 ሄክታር ኣሕምልትን 385 ሄክታር ፍረታትን ከም ዝለምዐ፣ ካብዚ ድማ ኣስታት 68,000 ኩንታል ኣሕምልትን ልዕሊ 25,000 ኩንታል ፍረታትን ከም እተሓፍሰ ዝሓበረ ኣቶ ብርሃነ፣ ወቕቲ ኣለልዮም ከበሳዊ ኣዝርእቲ ከልምዑ ክካየድ ብዝጸንሐ ጻዕሪ፣ ኣብዚ እዋን እዚ ጣፍ፣ ስርናይን ዓተርን የልምዑ ከም ዘለዉን ኣተባባዒ ምዃኑን ኣረዲኦም። ከበሳዊ እኽሊ እዩ። ጣፍ ኣብ ሄክታር ንኣብነት ክንደይ ይኣቱ? ኣብዚ ክንሪኦ ከለና ካብ 10 ስጋዕ 12፣ 13 ይኣቱ ጣፍ ማለት እዩ። ሕጂ ክንሪኦ ከለና ብሄክታር ክንድዚ እንድሕር ደእቱ ኮይኑ፣ ዋላ ሕጂ ኣብቲ ከበሳ ብሄክታር ኣብዚ ደኣቱን ኣብቲ ደኣቱን ሲ በበይኑ ብመስኖ ስለ ዝኸውን ከም ድሌቱ ማይ ስለ ዝረክብ ኣብዚ ውፅኢታዊ ኮይኑ ንረኽቦ ኣለና። ዋላ እቲ ጣፍ ኣብዚ ድዝራእ ዋላ ኣብ ኣስመራ ዘለዎ ጠለብ ተመራፅነት ኣለዎ። ምኽንያቱ ማይ ዝፀገበ እኽልታት እዩ ድኸይድ። ስርናይን ፈቲና ኢና። ፅቡቕ ውፅኢት ኣምፂእልና እዩ። ካልኦት ዓተር ዝኣመሰሉ ነገራት ኣብ ከበሳ ዘለዉ ሲ ኣብ ምብቋል ይጅመር። ስርናይ ቅድሚ ሕጂ ተጀሚሩ ተሓፊሱሉ እዩ። ሓረስቶት ግብሪ መሬት ሕርሻን ጥሪትን ኣብ እዋኑ ከማልኡ ከም ዘይጸንሑ ዝጠቐሰ ኣቶ ብርሃነ፣ ኣብ ዝሓለፈ ዓመት እቲ ቤት ጽሕፈት ምስ ምምሕዳር ንኡስ ዞባ ብምውህሃድ 70 ሚእታዊት ካብቶም ሓረስቶት ግብሪ ከም ዝኸፍሉ ከም እተገብረ፣ ብምልኦም ግቡኦም ንኸማልኡ ድማ እቲ ዕማም ቀጻሊ ምዃኑ ገሊጹ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ልምዓት ቡቕሊ ኣቶ ክፍለ ገብረ መስቀል ብወገኑ፣ ሓረስቶት ኣፍልጦኦም ኣብ ዘመናዊ ልምዓት ክብ ንምባል ብዞባ ዝተወደበ ብክልሰ ሓሳብን ግብርን ዝተሰነየ ስልጠና ይወሃብ ከም ዘሎ ብምሕባር፣ ዝወሃብ ስልጠና እቶታውነት ምህርቲ ሕርሻ ዘደንፍዕ ምዃኑ ገሊጹ። ለዘበን ብዛዕባ ፍረታትን ኣሕምልትን ኣብ ንኡስ ዞባ ተሰነይ ብዝያዳ ሓረስቶት ካብቲ ዝነበርዎ ንላዕሊ ንክምዕብሉ ብዞባ ዝመጸና መምርሒ መሰረት ኮርሳት ክንህብ ቀኒና ማለት እዩ። ኣብቲ ዝተዋሃበ ኮርስ ከኣ ዝያዳ በቲ ኣብ ክላስ ዝተምሃርዎ እንደገና ከኣ ብተግባር ኣብ ፊልድ መጺኦም ንክርእይዎ ተባሂሉ ከኣ ኣብዚ ፊልድ ዲሞንስትሬሽን ወይ ከኣ መርኣያ ናይ ሓረስቶት ተባሂሉ ተመሪጹ እዚኣ ኮሚደረ ትርእይዋ ኣለኹም ኣብዚ ዘላ ተዘሪኣ ማለት እያ። ንሳ ኸኣ ኣብ ጽቡቕ ደረጃ በጺሓ ኣላ፣ ዳርጋ ክልተ ወርሒ ኣቢላ ኣላ። ንሳ ኸኣ ብክልተ መንገዲ ተዘሪኣ ኣላ፣ ሓደ ብናይ ክኢላ ሕርሻ፣ እታ ካልኣይቲ ኸኣ ብሓረስታይ ማለት እዩ። ሕጂ ኣብቲ ሳይንሳዊ ውጽኢት በቲ ናይ ክኢላ ከመይ ከይዱ፣ እቲ ናይ ሓረስታይ ከ ከመይ ከመይ ተጠቒሙ ተባሂሉ፣ እቲ ፍልልይ ተባሂሉ፣ እንደገና ኸኣ ንሓረስቶት ኣኪብካ ከመይ ከመይ ክገብሩሎም ኸኣ ብዝያዳ ኸኣ ኣብዚ ክግለጽ እዩ ማለት እዩ። ሓረስቶት ብወገኖም ዘካይድዎ ዘለዉ ጻዕሪ ጽቡቕ ውጽኢት ይረኽብሉ ከም ዘለዉ፣ እንተኾነ ግን ብሰንኪ ደላሎ ዋጋ ምህርቶም ንሂሩ ናብ ዕዳጋ ክቐርብ እንከሎ ከም ዘተሓሳስቦም ብምጥቃስ፣ ዝምልከቶ ኣካል ቆላሕታ ክገብረሉ ኣዘኻኺሮም። ልካ እዚ ግራት ብዙሕ ፈተናታት ተኻይድዎ። ኣባዕኸ ፈቲና፣ ሽጉርቲ ጻዕዳ ፈቲና፣ ድንሽ ፈቲና። እዚ ሽጉርቲ እውን ተፈጥሮ ናይቲ ቦታ ኩሉ ሻዕ ሽጉርቲ ዝዝራእ ጣፍ ከምዚ ትርእይዎ ጣፍ ዝራእ እዩ። ስርናይ ኣሎ፣ ስርናይ ቁሩብ ናይ ምድሓር ኣለዎ። ኩሉ ኢና ንፍትኖ። ሕጂ ኣብቲ ውጽኢት ግን ኣብ ጣፍ፣ ኣብ ስርናይ፣ ኣብ ኮሚደረ ዝኾነ እትሎ ዝበሃልሲ ንገብሮ ኢና። ከም እነ ባዕኸ ኣይደገምናዮን፣ በቲ ዝዘራእናዮ ድንሽ ኣይደገምናዮን። መርዚ መሬት ዝሃብካዮ ዝቕበል እዩ። ንሕና ንህቦም፣ እሱ ኸኣ እቶም ደላሎ ኸኣ ተቐቢሎም ለቓሕ እዮም ዝህብዎ ነቲ ህዝቢ። ኣጻርዩ ይህቦም ማለት እዩ። ሕጂ ከምኡ ዝህቦም ሰብ ስለ ዘይረኽቡ እቶም ህዝቢ፣ ንዕኦም ኣምንሎም፣ ንሕና ኸኣ ንኣምነሎም። እሶም ከኣ ተቐቢሎም ኣሳልጡልና ማለት እዩ። ብቐጥታ ካብ ሓረስታይ ንህዝቢ ክከፋፈል እንድሕር ኮይኑ፣ ሓረስቶት ማሕበር ክገብሩ ኣለዎም። ማሕበር ገይሮም ነቲ ህዝቢ ከመይ ይጠቅም ኢሎም ባዕሎም እንታይ ሽሙ ገይሮም ክገብሩ ኣለዎም። ንሕና ንገብሮ ነገር ኣይኮነን። ንሕና ሓንቲ ዓቕሚ የብልናን ክንገብር፣ ከነፍሪ ጥራሕ እዩ ዓቕምና ንሕና። ማሕበር እንድሕር ተጠሪፉ እቲ ሰብ ኩሉ ነገር ክገብር ይኽእል እዩ። ብቐጥታ ናብ ህዝቢ ከከፋፍል ይኽእል። ንዓና እውን ነቶም ሓረስቶት ንዑ በዚ ኩኑ፣ በዚ ዝጥዕመኩም ክብለና ይኽእል። ብዛዕባ እዚ ኣብ ዋጋታት ዝግበር ምውቕቓዕ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ኣቶ ብርሃነ ኣስመላሽ ኣብ ዝሃቦ ሓበሬታ፣ እቲ ቤት ጽሕፈት ምስ ምምሕዳር ንኡስ ዞባ ተወሃሂዱ፣ ሓረስቶት ብማሕበር ደረጃ ምህርቶም ብርትዓዊ ዋጋ ብቐጥታ ንተገልገልቲ ከቕርቡ ምእንቲ፣ ናይ መሸጢ ቦታን መዝሓልን ሓገዝ ካብ ዝገብረሎም ዓመታት ከም ዘቑጸረ፣ ይኹን እምበር እቲ ማሕበር ክሳብ ሕጂ ከም ዘየተግበሮ ኣፍሊጡ። ናይ መንግስቲ መኽዘን ስለ ዘለና፣ ነቲ ናይ መንግስቲ መኽዘን ማሕበር ከም ዝርከቦ ጌርና ኢና። ኣብኡ ኣብዚ ሕጂ እዋን ባናና ምብሳል ጀሚሮም ኣለዉ። ገለ ንብረታት ከኣ ይኽዘን እዩ። ሕጂ ዋላ እቶም ሰብ ግራውቲ ኣብዚ ዘሎ ኩሎም ሰብ ጀራዲን ኣባል ናይቲ ማሕበር እዮም። ስለዚ ብመንግስቲ ሸነኽ ዝተገብረ እንታይ ኣሎ? ኩል ግዜ ነቲ ማሕበር ደድልዮ ነገራት የቕርብ እዩ። ዋላ ኮንዲሽነር ከይተረፈሲ ኣቕሪብናሎም ኢና ንዓኣቶም መዝሓሊ ማለት እዩ። መዝሓሊ ባናና። ካልእ ዝተፈላለየ ኣገልግሎት ንህቦም ኢና። ግን እንታይ ክኸውን ኣሎ? እቲ ኣባል ኣብዚ ዘሎ ምህርቲ ደቕርብ ዘሎ ነቲ ማሕበር ክፈልጦ ኣለዎ። በቲ ማሕበር እኮ እዩ ንዓና ድመጸና። ኣገልግሎት ንህቦ ዘለና ብማሕበር ገይሩ እዩ ቸይን ድመጸና። ማሕበርን ሚኒስትሪ ሕርሻን ናይ ሓንቲ ሳንቲም ገጽታ እዮም። ፍልልይ የብልናን። ኣብ ዞባ ዓንሰባ ኣብ ዝሓለፈ ዓመት ኣስታት 24 ሚልዮን ናቕፋ ደበስ ንስድራ ስውኣት ተኸፊሉ። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ኣብ 2020 ኣስታት 24 ሚልዮን ናቕፋ ደበስ ብስሩዕ ንስድራ ስውኣት ከም እተኸፍለ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። ሓላፊ እቲ ጨንፈር ኣቶ መሓመድ ጃብር ንኤሪና ኣብ ዝሃቦ ሓበሬታ፣ ኣብ ወጻኢ ዝቕመጡ ዜጋታት ብዝወሰድዎ ተበግሶ ዝተላእከ 1,450,000 ናቕፋ እውን ንዝምልከተን ስድራ ስውኣት ክከፋፈል እንከሎ፣ ሰራሕተኛታት ትካላት መንግስትን ኮሙን ዘዋጽእዎ 390,000 ናቕፋ ንጽጉማት ወገናት ከም እተዓደለ ኣብሪሁ። እዚ ከምዚ ኢሉ እንከሎ፣ ንስንኩላንን ስድራ ቤቶምን፣ ንዘኽታማትን ኣለይቶምን፣ ከምኡውን ብዕድመ ዝደፍኡ ጠዋሪ ዘይብሎም ኣረጋውያንን ካልኦት ወገናትን 1,250,000 ናቕፋ ሓገዝ ከም እተገብረሎም ብምጥቃስ፣ ምስ መሻርኽቲ ኣካላት ብምውሃድ ዝተገብረ ነቲ ኣለይቲ፣ ስንኩላንን ስድራ ስውኣትን፣ ከምኡውን ካልኦት ጽጉማት ወገናት ዝምልከት ጽጹይ መጽናዕቲ፣ ድሕረ ባይትኦምን ህሉው ኩነታቶምን ንምፍላጥ ከም ዝሓገዘ ሓቢሩ። ዕድመ ዝደፍኡ ኣረጋውያን፣ ስንኩላን ዝሓዛ ስድራ ቤታት፣ ዘኽታማት ዝሓዛ ስድራ ቤታት፣ ኣብ ዝተፈላለዩ ጸገማት ዘለወን ስድራ ቤታት፣ ነዚኣተን ከባቢ 1,250,000 ወጻኢ ብምግባር ብዓይነት ማለት እዩ። ብዓይነት ሕጂ እንታይ እቲ ቀንዲ ዝምረጽ ኣብዚ ገጠራት ብዝመረጽዎ መንገዲ ከብቲ እንተ ደኣ መሪጸን ከብቲ፣ ኣጣል እንተ ደኣ መሪጸን ወይ ጤለ በግዕ፣ ኮታስ ምርጫ ኣብቲ መጽናዕቲ እንታይ ዝግበር፣ ብምንታይ ክትሕገዙ ትደልዩ፣ እንታይ ዓይነት ሓገዝ ትደልዩ ተባሂሉ ኣብቲ መጽናዕቲ ብዝያዳ እቲ ብመሰረት እቶም ዝመርጽዎ ብኡ መንገዲ ከም ዝሕገዙ ይግበር። ኣቶ መሓመድ ጃብር ኣብ መወዳእታ፣ ኣብ ከረን እትርከብ ትካል ሰብ ሰርሖ መሓውር፣ እንተላይ ንዞባታት ጋሽ ባርካን ሰሜናዊ ቀይሕ ባሕርን ከም እተገልግል ብምግላጽ፣ ብሓፈሻ ዝምስገን ኣገልግሎት ትህብ ከም ዘላ ገሊጹ። ኣብ ምምሕዳር ከባቢ ማህሚመ ንኡስ ዞባ ቁረራ ናይ መጋሃጫ መሬት ጽቡቕ ብምልምዑን ስሩዕ ኣገልግሎት ጥዕና እንስሳታት ስለ ዘሎን ቁጽሪ ኣግማል እናሰሰነ ከም ዝመጸ ተሓቢሩ። ኣብቲ ከባቢ እኹል ሳዕርን ማይን ተዋሒሱ ስለ ዘሎ ንምርባሕ ኣግማል ምቹእ ኮይኑ ምህላው ዝሓበሩ ወነንቲ ጥሪት ንጥሪቶም ዝብላዕን ዝስተን ንምንዳይ ዘጋጥሞም ዝነበረ ሃልኪ ከም ተቐንጠጠ ገሊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ኣድም ሳልሕ ኣብ ዝሃቦ ሓበሬታ፣ ሎሚ ዓመት ብዘሎ ሰናይ ክራማት ኣግማልን ጠለ በጊዕን ከምኡውን ካብ እንስሳታት ዘገዳም ሰገንን ኢራብን እቲ ከባቢን ኩነታትን መቺእወን ከም ዘሎ ኣብሪሁ። ኣብ ዝሓለፈ ዓመታት ብሰንኪ ሕጽረት ዝናብ ኣግማል ካብ ጎላጉል ቁረራ እናረሓቓ ክሳብ ጋሽ ይወርዳ ብምንባረን ይሃልካ ከም ዝነበራ ዝጠቐሰ ኣቶ ኣድም፣ ናይ ሎሚ ዓመት ክራማት ግን ንዐአንን ንጓሶተንን ኣዝዩ ከም ዝሓገዞም ሓቢሩ። እንስሳታት ዘገዳም እውን ብተመሳሳሊ ሰሲነን ምህላወን ብምግላጽ፣ ህዝቢ ኣብ ምዕቃበን ዝገብሮ ዘሎ ኣበርክቶ ዝያዳ ክደፍኣሉ ኣዘኻኺሩ። ኣብ ሰለስተ ከባቢታት ንኡስ ዞባ ፎሮ ዝተራእየ ዕስለታት ኣንበጣ ብልዑል ተሳትፎ ህዝቢ ኣብ ትሕቲ ቁጽጽር ከም ዝኣተወ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ሓቢሩ። እቲ ብ28ን 31ን ጥሪ ኣብ ራውዳን ረብሮብያን፣ ብ2 ለካቲት ድማ ኣብ ማልካ ዕሸል ዝተራእየ ዕስለታት ኣንበጣ ኣብ ዝሓደሮ ብመካይንን ሰብ ዝሕንገጦ ናውትን መድሃኒት ብምንጻግ ንምቁጽጻሩ ከም ተኻእለ ኣቶ ተስፋይ ወሲኹ ኣረዲኡ። ኣብ መወዳእታ ኣዋርሕ ናይ 2020 ኣብቲ ንኡስ ዞባ ዝተራእየ ኩብኩብታ እውን ዘድሊ ምድላዋት ተገይሩ ስለ ዝጸንሐ ከይነፈረ ኣብ ትሕቲ ቁጽጽር ከም ዝወዓለ ዝጠቐሰ እቲ ሓበሬታ፣ ተርእዮ ወራር ኣንበጣ ኣብ ጎረባብቲ ሃገራት ክሳብ ዘሎ እቲ ስግኣት ስለ ዘይቅንጠጥ፣ ህዝቢ ብሓፈሻ ሓረስቶት ድማ ብፍላይ ምክትታሎም ከዕዝዙ ጸዊዑ። ኣመሓዳሪ ምምሕዳር ከባቢ ማልካ ኣቶ ሙሳ ኢብራሂም ብግዲኡ፣ እቲ ኣብ ምምሕዳሮም ዝተራእየ ዕስለ ኣንበጣ ናብ 2 ለካቲት ኣብ ዘውግሐ ለይቲ ካብ ፍርቂ ለይቲ ክሳብ ሰዓት 8 ንግሆ መድሃኒት ብምንጻግ ክቆጻጸርዎ ከም ዝኸኣሉ ገሊጹ። ብውሕጅ ተባሕጒጉ ንነዊሕ ዓመታት ኣገልግሎት ኣቋሪጹ ዝጸንሐ 10 ኪሎ ሜተር ዝንውሓቱ መስመር ሰለድ ሰገነይቲ ብወፈራታት ህዝብን ህዝባዊ ሰራዊትን ተጸጊኑ። ብመሰረት ሓበሬታ ኣቦ ወንበር ጽገና እቲ መስመር ኣቶ ሃይለ ሚካኤል ተስፋዝጊ፣ እቲ ጽርግያ ኣጻድፍን ማይ ኩዖታትን ብዝበዝሖ ከባቢ ስለ ዝሓልፍ፣ ኣብ ግዜ ክራማት ብቐጻሊ ጉድኣት እናወረዶ ኣዝዩ ስለ ዝተበላሸወ፣ ካብ 2006 ኣገልግሎት ኣቋሪጹ ምጽንሑ ኣብሪሁ። ህዝቢ ምስ ህዝባዊ ሰራዊት ተወሃሂዱ ካብ ዝሓለፈ ዓመት ብዝወሰዶ ነቲ ጽርግያን ቢንቶታቱን ናይ ምጽጋን ተበግሶ ግና፣ እቲ መስመር ዳግም ኣገልግሎት ኣብ ዝጅምረሉ ደረጃ ከም ዝበጽሐ ዝሓበረ ኣቶ ሃይለ ሚካኤል፣ ንመሰረታዊ ፍታሕ ግን ብማሽነሪ ዝተሰነየ ጽገና ከም ዘድልዮ ገሊጹ። ኣመሓዳሪ ንኡስ ዞባ ሰገነይቲ ኣቶ ተኽለብርሃን ምሕረተኣብ ብወገኑ፣ ኣብ ሰለድን ከባቢኣን ዝርከቡ ነበርቲ ብሰንኪ ምቁራጽ ኣገልግሎት ናይቲ መስመር ኣብ ማሕበረ ቁጠባዊ ንጥፈታቶም ብኣሉታ ተጸልዮም ምጽንሖም ብምግላጽ፣ ተገይሩ ዘሎ ጽገና ነቲ ጸገማት ከም ዘቃልሎ ሓቢሩ። ተጠቀምቲ ናይቲ መስመር ኣብ ዝሃብዎ ርእይቶ፣ ሕሙማቶም ኮነ ሕርሻዊ ፍርያቶም ናብ ከተማ ሰገነይቲ ንምብጻሕ ብመስመር ደቀምሓረ ክኳለሉ ተገዲዶም ምንባሮም ብምጥቃስ፣ ተገይሩ ዘሎ ናይ ምጽጋን ስራሓት ኣብ መዓልታዊ መነባብሮኦም ዓቢ ፍታሕ ከም ዝፈጥር ኣብሪሆም። ከባቢ ሰለድ ካብ ከተማ ሰገነይቲ ንሸነኽ ሰሜናዊ ምብራቕ ኣስታት 10 ኪሎ ሜተር ርሒቑ ይርከብ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣሜሪካ ብ4 ለካቲት ናብ ከባቢ እቲ ቻይና እትቆጻጸሮ ክፋል ባሕሪ ደቡብ ቻይና መርከብ ውግእ ከም ዘንቀሳቐሰት ተቓሊሑ። ኣሜሪካ እቲ ተልእኾ ኣካልቲ ኣብቲ ከባቢ ዝካየድ ንቡር ናይ ኮለላን ዳህሳስን ንጥፈታት ምዃኑ ክትሕብር እንከላ፣ ቻይና ግና ካብ ምጥሓስ ሉዓላውነታ ፈልያ ከም ዘይትርእዮ ብምሕባር ብትሪ ተቓዊማቶ ኣላ። እዚ ሓድሽ ምንቅስቓስ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ኣሜሪካ ኣብ ባሕሪ ደቡብ ቻይና ብተደጋጋሚ መራኽቢ ውግእ ከትልእኽ ምጽንሓ ዝፍለጥ ኮይኑ፣ ቻይና ብትሪ ክትቃወሞ ከም ዝጸንሐት ጸብጻባት የረድኡ። ቻይና ዝዓበየ ክፋል እቲ ማያዊ ኣካል ግዝኣታ ምዃኑ ክትገልጽ እንከላ፣ ብርክት ዝበላ ሃገራት እቲ ከባቢ እውን ብተመሳሳሊ ከም ዝብጽሐን ክገልጻ ጸኒሐን ኣለዋ። በዚ ድማ ዘይምርግጋእ እቲ ሓደ ካብ ዝዓበዩ ማያዊ መስመራት ንግዲ ዝኾነ ባሕሪ በብእዋኑ እናኸፍአ ክመጽእ ምጽንሑ ናይ ቀረባ ተዓዘብቲ ይገልጹ። ሩስያን ቻይናን ኩሉ መዳያዊ ዝምድናን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 4 ለካቲት ኣብ ዘካየድዎ ናይ ቴሌፎን ርክብ እዩ ተበጺሑ። ዲፕሎማስያውን ቁጠባውን ዝምድናን ንምድንፋዕ ብዕቱብ ክሰርሓ ምዃነን ዝገለጻ ሩስያን ቻይናን ኣህጉራውን ዞባውን ጸጥታ ንምውሓስ ከም ዝተሓጋገዛ እውን ኣብቲ ርክብ ሓቢረን። ክልቲአን ሃገራት ብዘይካዚ ኣብ ውሽጣዊ ጉዳያት ካልኦት ሃገራት ንዝግበር ምትእትታው ብመትከል ከም ዝቃወምኦ ኣፍሊጠን ኣለዋ። እዚ ከምዚ ኢሉ እንከሎ፣ ሩስያን ቻይናን ኮሮና ቫይረስ ንምምካት ብሓፈሻ ኣብ ምምዕባል ክታበት ናይቲ ቫይረስ ድማ ብፍላይ ክተሓጋገዛ ምዃነን ሓቢረን። ኩሉ መዳያዊ ዝምድና ሩስያን ቻይናን በብእዋኑ እናማዕበለ ክመጽእ ምጽንሑ ጸብጻባት ይጠቕሱ። ኣብ ገማግም ማያት ቺለ ኣሽሓት ዓሳታት ጠንቁ ብዘይተፈልጠ ምኽንያት ሞይቶም ተገፊዖም ከም ዝተረኽቡ ካብቲ ከባቢ ዝተፈነወ ዜና ኣረዲኡ። ተጣበቕቲ ኣከባቢ ጠንቂ እቲ ተርእዮ ማያዊ ብከላ ክኸውን ከም ዝኽእል ግምታቶም ይህቡ ከም ዘለዉን ንምፍላጡ መርመራ ይካየድ ከም ዘሎን ሰብ መዚ ቺለ ሓቢሮም። ዘይምምጥጣን መጠን ኦክሲጅን ናብቲ ማያዊ ኣካላት እውን ጠንቂ ክኸውን ከም ዝኽእል ገለ ወገናት ይእምቱ ኣለዉ። ኣብ ማያት ቺለ ዓሳታት ብብዝሒ ክሞቱ ምርኣይ ናይ ፈለማ ከም ዘይኮነ እዮም ጸብጻባት ዝጠቕሱ። ኣብ ማያዊ ኣካላት ዝኽሰት ዘሎ ብከላ ጠንቂ ሞት ሓያሎ ህይወታውያን ክኸውን ምጽንሑ ጸብጻባት ኣከባቢ ይሕብሩ። ሰራዊት ናይጀርያ ኣብ ሳልስቲ እዚ ኣብ ሰሜናዊ ምብራቕ እታ ሃገር ብዘካየዶ መጠነ ሰፊሕ ስርሒት ብዓሰርተታት ዝቑጸሩ ኣባላት ሽበራዊ ሓይሊ ቦኮ ሓራም ከም ዝቐተለ ትማሊ 4 ለካቲት ኣብ ዘውጽኦ መግለጺ ኣፍሊጡ። እዚ ኣብቲ ዞባ ዝንቀሳቐሱ ሽበራውያን ሓይልታት ብሓፈሻ ኣንጻር ቦኮ ሓራም ድማ ብቐንዱ ሃገራት እቲ ዞባ ምስ ዘቖምኦ ዞባዊ ሰራዊት ብምትሕብባር ዝተኻየደ መጥቃዕትታት ሰራዊት ናይጀርያ ቀንዲ ዕርዲ ቦኮ ሓራም ኮይኑ ኣብ ልዕሊ ዝጸንሐ ዕሙር ጫካታት ሳምቢሳ ከም ዝተኻየደ ሰብ መዚ ጸጥታ ናይጀርያ ሓቢሮም። በቲ ሽበራዊ ሓይሊ ተጨውዮም ዝጸንሑ ሓያሎ ሰላማውያን ሰባት ነጻ ከም ዝተለቐቑ ዝገለጹ እቶም ሰብ መዚ፣ ክልተ ኣባላት ሰራዊት መንግስቲ እውን ከም ዝተቐትሉ ኣረዲኦም። ሽበራዊ ሓይሊ ቦኮ ሓራም ካብ ዝቆጻጸሮ ዝነበረ ሰፊሕ ክፋል ሰሜናዊ ምብራቕ ናይጀርያ ተሳዒሩ ወጺኡ እኳ እንተኾነ፣ ሓያሎ ጽቡቕ ዕርዲ ዝኸውን ጫካታትን በዓትታትን ዝበዝሖ ከባቢታት ግን ተቖጻጺሩ ከም ዝርከብ እዩ ዝግለጽ። ፕሬዚደንት መሃማዱ ቡሃሪ፣ ሽበራውያን ሓይልታት፣ ዕጡቓት ጉጅለታትን ካልኦት ኣብ ራስያን ጭውያን ዝተዋፈሩ ጉጅለታት ገበነኛታትን ዝፈጠርዎ ጸጥታዊ ስግኣት ንምብዳህ ወሳኒ ተራ ከም ዘይተጻወተ ድሕሪ ዝቐረበሉ ተደጋጋሚ ወቐሳ፣ ኣብ ምጅማር ናይዚ ወርሒ እዚ ንላዕለዎት ሰብ መዚ ጸጥታን ኣዘዝቲ ሰራዊትን ብሓደስቲ ናይ ምትካእ ስጉምቲ ምውሳዱ ይፍለጥ። መንግስቲ ቡርኪና ፋሶ ኣብ ዞባ ሳሕል ብሓፈሻ ኣብ ሃገሩ ድማ ብቐንዱ ምስ ዝንቀሳቐሱ ጥሩፋት ሓይልታት ክፉት ዝርርብ ብምክያድ ሰላምን ጸጥታን እቲ ዞባ ንምርግጋጽ ድሉው ከም ዘሎ ትማሊ 4 ለካቲት ኣብ ዘውጽኦ መግለጺ ኣፍሊጡ። ቀዳማይ ሚኒስተር ክሪስቶፈር ዳቢረ ንባይቶ ሃገሩ ኣብ ዝሃቦ መግለጺ፣ ሰላምን ርግኣትን ኣባላቱ ንምውሓስ ምስ ሽበራውያን ጉጅለታት ዝርርብ ምክያድ ኣገዳሲ ከም ዝኾነ ሓቢሩ። ፕሬዚደንት ዳቢረ ኣብ መግለጺኡ፣ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ ንምፍታሕን ዝካየድ መጥቃዕትታት ደው ክብልን ምስቶም ጥሩፋት ዕጡቓት ጉጅለታት ክፉትን ቀጥታውን ርክብ ምክያድ ወሳኒ እዩ ኢሉ መንግስቱ ከም ዝኣምን ገሊጹ። ጎረባብቲ ሃገራት ማሊን ኒጀር እውን ምስቶም ዕጡቓት ዝርርብ ከካይዳ ከም ዝደልያ ክገልጻ ጸኒሐን ኣለዋ። ይኹን እምበር፣ ኣብ ፖለቲካዊ ኣቃውማ ናይተን ግዝኣታት ዝነበራ ሃገራት ምዕራብ ኣፍሪቃ ብቐሊል ዘይጥመት ምትእትታው እተካይድ ፈረንሳ፣ ነዚ ብሃገራት ምዕራብ ኣፍሪቃ ዘቕርብ ዘሎ ውጥን ከም ዘይትቕበሎ እያ ብተደጋጋሚ ከተነጽር ጸኒሓ። ፈረንሳ ነቶም ሽበራውያን ንምብዳህ ልዕሊ 5000 ኣባላት ሰራዊት ኣብ ማሊ ኣዋፊራ ከም ዘላ ይፍለጥ። ሓደ ካብ ቀንዲ ጠለብ ናይቶም ኣብ ዞባ ሳሕል ዝንቀሳቐሱ ጥሩፋት ጉጅለታት፣ ምዕራባውያን ሃገራትን ኣብቲ ዞባ ዘለወን ረብሓታትን ክእለ ዝብል ምዃኑ እዩ ዝግለጽ። ቻይና ዝተራቐቐ ናይ መራኸቢታት ቴክኖሎጂ ፈተነ ኣብ ምክያድ እትነጥፍ ሳተላይት ናብ ዙርያ ምድሪ ከም ዝወንጨፈት ኣፍሊጣ። ነታ ሳተላይት ዝሓዘለ መንኮርኮር ኣብ ደቡባዊ ምዕራብ እታ ሃገር ተደኲኑ ካብ ዝርከብ ማእከል ሺጂቻንግ ከም ተወንጨፈ ዝሓበሩ ሰብ መዚ ቻይና ብዓወት ኣብ ዙርያ ምድሪ ከም ዝበጽሐት ገሊጾም። እታ ሳተላይት መራኸቢታት ሬድዮን ቴሌቪዥንን ከምኡውን ኣብ ምትሕልላፍ ሓበሬታን ምርምር ሓድሽ ቴክኖሎጂ መራኸቢታትን ከም ትነጥፍ ሰብ መዚ ጠፈራዊ ምርምር ቻይና ሓቢሮም። ቻይና ኣብ ወርሒ ሕዳር 2020 ብሓንቲ መንኮርኮር 13 ሳተላይታት ናብ ህዋ ከም ዝወንጨፈት ዝዘከሩ ጸብጻባት፣ እዛ ሓዳስ ዝተላእከት ሳተላይት ቻይና ኣማዕቢላቶ ብዘላ ሎንግ ማርች ዝተሰምየ ሮኬት ብዓወት ዝወንጨፈታ መበል 360 ሳተላይት ምዃና የረድኡ። እዚ ድማ መርኣያ ናይቲ ቻይና ኣብቲ ዓውዲ ኣመዝጊባቶ ዘላ ዓወታት ምዃኑ እዩ ዝግለጽ። ዴንማርክ መደበር ካብ ንፋስ ዝርከብ ተተካኢ ጸዓት እትኸውን ደሴት ኣብ ወሰናስን ሰሜናዊ ባሕሪ ንምድኳን ውጥን ኣውጽያ። እዛ ብዓይነታ ናይ ፈለማ ምዃና ዝተገልጸት ደሴት 18 ዕጽፊ ናይ ሜዳ ኩዕሶ እግሪ ስፍሓት ከም ዘለዋ ዝገለጹ ሰበ ስልጣን ዴንማርክ ብሰለስተ ዕጽፊ ንምዕባያ መደብ ከም ዘሎ ኣፍሊጦም። እዚ ምንጪ ተተካኢ ጸዓት ንምዕባይ ዝወጸ ውጥን ህንጸት ደሴት 34 ቢልዮን ዶላር ክውድእ ከም ዝኽእል እዩ ዝሕበር ዘሎ። እቲ ልዕሊ 200 ናውቲ መመንጨዊ ካብ ንፋስ ዝርከብ ጸዓት ማለት ተርባይንስ ዘጠቓልል መደበር ምስ ተዛዘመ ካብ ዴንማርክ ሓሊፉ ንጎረባብቲ ሃገራት ቀረብ ጸዓት ከማልእ ተኽእሎ ከም ዘለዎ እዩ ዝግለጽ ዘሎ። መንግስቲ ዴንማርክ ኣብ 2030 መጠን ዝትፋእ በከልቲ ጋዛት ብ70 ሚእታዊት ንምንካይ፣ ኣብ 2050 ድማ እታ ሃገር ካብ ብከላ ሙሉእ ብሙሉእ ነጻ ንምግባር ዝዓለመ ውጥን ኣውጺኡ ይነጥፍ ምህላው እዩ ዝሕበር። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ተዛዚሙ ኣሎ። ብሩኽ ምሸት።